ሰላም ንዓኹም ይኹን ክቡራት ተኸታተልቲ መደባት ሲኔማ ሰመረ፣ ከመይ ኣለኹም? ኣብ ንኡስ መደብና እንታይ ትመኽሩኒ ብእተውሕዝዎ ዘለኹም ደብዳቤታት ወትሩ እናመስገና፣ ንኹሉ ብምሉእ ተገዳስነት ከም ነቕርቦ ብኣኽብሮት ደጋጊምና ክንሕብረኩም ንፈቱ። ብተወሳኺ እቲ ንመደባትና ሃናጺ ዝኾነ ርእይቶኹምን ንትሕዝቶና ምሉእ ደገፍ ስለ ዝኾኖ ወትሩ ተሳትፎኹም ከይፍለየና ንላቦ። ንሎሚ እውን ዝተላእከና ደብዳቤታት ኣሎ፣ ከነእንግደኩም ኢና። ሰናይ ምክትታል። ሰላም ሰላም፣ ከመይ ትህልዉ ክቡራት ኣዳለውቲ ሲኔማ ሰመረ፣ ከመይ ኣለኹም? ንግዚኡ ስመይ ተዓገስ በሉኒ። ኣነ ሓውኹም ከም ዝበዝሐ ኤርትራዊ ናብ ስደት ኣምሪሐ ካብ ዝቕመጥ 7 ዓመታት ኣቑጺረ ኣለኹ። ኣብቲ ፈለማ ድማ ብጽምዋ ክብላዕ ኣብ ጀመርኩሉ እዋናት ዝተፈላለዩ ሶሻል ሜድያታት ከፊተ ክጥቀም ክዘናጋዕ እኳ እንተጀመርኩ፣ ቀስ ብቐስ ግን ናብ ምዕዛብ ጽዩፍ ቪድዮታት እየ ሰጊረ። ደሓር ስምዒተይ ጥርዚ ክበጽሕ ምስ ጀመረ ኸኣ ብግብሪ ሕቡእ ክዓግብ ጀመርኩ። እዚ ልምዲ ነዊሕ ምስ ቀጸለ ኸኣ ክውለፎ ተፈሊጥኒ። ዳርጋ መዓልታዊ ኸኣ ክፍጽሞ ጀሚረ። ኩሉ ግዜ ምስ ፈጸምክዎ ግን ብጣዕሳ ኩምትር እየ ዝብል። ክገድፎ ኢለ ኸኣ ምስ ነብሰይ ቃል ይኣቱ። እንተኾነ መመሊሰ እየ ክብህጎ ዝረአ። ከም ሰብ ጓል ኣፍቂረ ሕቶ ፍቕረይ ብኣወንታ ምስ ተመለሰለይ ከኣ ጉዕዞ ፍቕሪ ኣሃዱ ኢለ ብምፍላም ጽቡቕ ቀጸልኩ። ኣፍቃሪተይ ብጣዕሚ ኩሉ ነገር እትርዳእ ሓላይትን ጓል እያ። ዘለኒ ስምዒት ከይሓባእኩ ምስ ነገርክዋ ከኣ ስጋዊ ርክብ ክንፍጽም ከይተወላወለት እያ ሕራይ ኢላትኒ። ዳርጋ ከኣ ቀጻሊ ክንፍጽም ጀሚርና። እንተኾነ ኣነ ካብ ስጋዊ ርክብ ንላዕሊ ግብሪ ሕቡእ ክውለፈኒ ጀሚሩ። ስጋዊ ርክብ ምስ ፈጸምና ለይቲ ምስ ደቀሰት ላፕቶፕ ከፊተ ጽዩፍ ቪድዮታት ብምርኣይ ግብሪ ሕቡእ ይፍጽም እሞ ሽዑ ባህ ኢሉኒ ይድቅስ። እዚ ዝገብሮ ዘለኹ ኣፍቃሪተይ እንተሪኣቶ ከም ትበኣሰኒ ርጉጽ እዩ እሞ ካብዚ ሒዝኒ ዘሎ ወልፊ ብምንታይ ይናገፍ? በጃኹም ምኽርኹም ለግሱለይ ሓደራ። ሰላም ዝኸበርካ ሓውና ተዓገስ፣ ፈለማ ጸገማትካ ኩሉ ከይሓባእካ ተገዲስካ ስለ ዘካፈልካና ከነመስግነካ ንፈቱ። ቀጺልና እዚ ወሪድካ ዘሎ ሽግር ኣብ ብዙሓት ሰባት ልሙድ ተርእዮ ኮይኑ ዘሎ ጸገም ብምዃኑ ብመንገዲ መፍትሒታት ሽግርካ ብዙሓት ሰባት ክመሃሩሉ ምሉእ እዩ ተስፋና። ወልፊ ግብሪ ሕቡእ ከም ኩሉ ወልፊ ክጅምር እንከሎ በቲ ኣእምሮና ጽቡቕ እዩ ዝበሎ ልምድታት እዩ ዝብገስ። ደሓር ግን ምስ ግዜ ኣመና ይበዝሕ እሞ ኣብ ደልሃመት ሸሚሙ ጉዕዞ ህይወትና ብዕንወትን ድሕረትን እዩ ዝምላእ። ብመሰረት መጽናዕታዊ ጽሑፍ ሓካይም ኣእምሮ ኣብ ኣእምሮና ዶፕሚን ዝበሃል ነዝዒ ዘፍሪ ሆርሞን ኣሎ። እዚ ሆርሞን ኣብ እዋን ፍሉይ ባህታ ክስምዓና እንከሎ ዝነዝዕ ኮይኑ፣ ኩሉ እቲ ዘወልፈና ዘሎ ምስ ረኸብናዮ ንግዚኡ የደስተና እሞ ነቲ ደስታ ዳግማይ ከነናዲ ከኣ መመሊሱ ከም ንብህጎ ዝገብር መስርሕ ምዃኑ እዮም ዝገልጹ። እዚ ኸኣ ቀንዲ ጠንቂ ዝተፈላለዩ ወልፍታት ከም ዝኾነ እዩ ዝሕበር። በዚ መሰረት ወልፊ ግብረ ሕቡእ ምስ ኣጸያፊ ቪድዮታት ስለ ዝተኣሳሰር ኣብ ኣእምሮኣውን ኣካላውን ብዙሕ ጎናዊ ሳዕቤናት ከም ዘለዎ እዩ ዝግለጽ። ስለዚ ግብረ ሕቡእ ካብ ጥቕሙ ጉድኣቱ ስለ ዝበዝሕ ሓንሳብን ንሓዋሩን ዘየዳግም በቲኽካ ክትገድፎ ወስን። እቲ ሜላታት እምበኣር ፈለማ ብኣግኡ ክትገብሮ እትኽእል ፍወሳ ኢና ክንመኽረካ ንኽእል። ንሱ ኸኣ ኣብ ጽምዋ በይንኻ ምዃን ናብ ግብረ ሕቡእ ስለ ዘምርሓካ ብዝተኻእለ መጠን በይንኻ ኣይትኹን። ካብቲ ብመርበብ ሓበሬታ ትርእዮ ንስምዒታት ዘላዕሉ ቪድዮታት ኣወግድ። ነብስኻ ብዝተፈላለዩ ንጥፈታት ከም እትጽመድ ግበራ። ስምዒታትካ ክለዓል እንከሎ ዝሑል ማይ ተሓጸብ ወይ ከኣ ካብ ቤትካ ወጺእካ ዎክ እንተገበርካ ክትርስዖ ፈትን። ኣብ ክንዲ ንስምዒት ዝቕስቅሱ ቪድዮታት ምዕዛብ ከኣ ኣነቓቓሕቲ ቪድዮታትን መንፈሳዊ ትምህርትን ውሰድ። ምስ ኣፍቃሪትካ እውን ክትፍጽሞ ትደሊ ፈለማ ሕለሞ እሞ ብድሕሪኡ ኩሉ ቀስ ጌርካ ኣረድኣያ። ወልፊ ግብረ ሕቡእ ከም ኩሉ ወልፍታት ብቕጽበት ክግደፍ ስለ ዘይከኣል ብኣግኡ ምስላጥ ኣብዩኒ ኢልካ ኣይትጨነቕ። ቀስ ብቐስ ክትገድፎ ናትካ ትብዓትን ከይተሓለልካ ጻዕርን እዩ ዘድሊ። እሞ ኣጆኻ ተስፋ ዝበሃል ኣይትቑረጽ። ካብ ኩሉ ምስ ኣፍቃሪትካ ተዘራረብ። እቲ ጠንቂ ስጋዊ ርክብ ዘጽልኣካ ዘሎ ኣስተብሂልካ ኸኣ ፍቕሪ ለግሰላ። ከም እትሓልየላን ተኽብራን ድማ ወትሩ ንገራ። ሽዑ ካብ ብፍቕሪ ዝተላዕለ ልዕሊ ግብሪ ሕቡእ ስጋዊ ርክብ ክብህገካ ዝኽእል ኣምር ክፍትሓልካ እዩ። ክቡር ሓውና ተዓገስ። እዚ ኩሉ ነገራት ልዕሊ ዓቕምኻ ምስ ዝኸውን ግን ተቐላጢፍካ ናብ ሕክምና ምኻድ ከድሊ እዩ። ኣጆኻ፣ ኣብ ጉዕዞ ህይወትካ ዓወትን ኣሳልጦን ንዓኻ ይኹን። ደሓን ኩን። ሰላም። ሰላም ወሰናይ ንዓኹም ይኹን ክቡራት ኣቕረብትን ተኸታተልትን ሲኔማ ሰመረ፣ ከመይ ኣለኹም? ብኹሉ መደባትኩም ዕጉብ እየ። ብፍላይ ከኣ ኣብ እንታይ ትመኽሩኒ እትህብዎ ምኽርታት ቅኑዕን ርትዓውን ብምዃኑ ኣዝየ እየ ዝምሰጥ። ክቡራት ኣሕዋት፣ ኣነ ሳሚ ሓውኹም ንእሽተይ ጸገም ኣጋጢሙኒ ኣሎ። ኣብዚ ሰዓት እዚ እናተባሳጨኹ እየ ዝጽሕፈልኩም ዘለኹ። ካብቲ እትህብዎ ምኽሪ መፍትሒታት ስለ ዝኾነኒ ኸኣ ምኽርኹም ክትህቡኒ ብትሕትና ይሓትት። ከምዚ ዝበልኩኹም ኣነ ሳሚ እየ ዝበሃል፣ ንሳ ኸኣ ስማ ይተዓቀበላ። ኣነን ንሳን ተፋሊጥና ካብ ንጓዓዝ 6 ዓመታት ኣቑጺሩ ኣሎ። ኣብዚ ሕውነታዊ ጉዕዞና ኣነ ከም ኣቦን ሓውን ንሳ ድማ ከም ኣደን ሓፍትን ኢና ክንጓዓዝ ጸኒሕና። ኣዝየ እየ ዝሓልየላ፣ ዝኾነ ሕማቕ ነገር እንተረኺበላ ማራ እየ ዝገንሓ። ሓንሳብ ከም ሓብተይ ምስ ረኣኽዋ ናታ ጽቡቕ እምበር ናታ ሕማቕ ኣየውጽእን እየ። ዝኾነ እንተኾይና ልዕሊ ማንም እየ ዝሻቐለላ። መኻፍልቲ ሽግረይ ስለ ዝኾነት ከኣ ኣብ መንጎና ዝኾነ ምትሕብባእን ምስጢርን የለን። ሓደ መዓልቲ ግን ብግርህናይ ነታ ዝፈትዋ መሓዛይን ዝፈትዎ ዓርከይን ኣብ ናይ ሰለስቴና ግሩፕ ፌስቡክ የእቲና እናዕለልክዎም ከለኹ ዓርከይ ብቕጽበት ስለ ዝፈተዋ እናሻዕ ክድውለላን ክጽሕፈላን ጀመረ። ብፍቕራ ተማሪኹ ከኣ ብቐጥታ ንፍቕሪ ሓተታ። ወዮ መሓዛይ ኣይደልየካን እየ ምስ በለቶ፣ ለይቲ ምድሪ ደዊሉ ሳሚ ዓርከይ ኣነ ሕማቕ ኣለኹ ገለ ግበረኒ በጃኻ እናበለ ረበሸኒ። እንታይ ከም ዝኾነ ብስንባደ ምስ ሓተትክዎ ንዓኻ ቀሊል ይኸውን እዩ፣ እንተ ኣነ ግን ብፍቕሪ መሓዛኻ ሕማቕ እየ ዘለኹ። ምስ ሓተትክዋ ከኣ ኣይፈትወካን እየ ትብለኒ ኣላ እሞ በጃኻ ተዛረበለይ ኢኻ ምስ በለኒ፣ ኣነ ኸኣ ሕራይ ደሓን ጸገም የለን በልክዎ። ነታ መሓዛይ ረኺበ እውን ኩሉ ሓቀኛ ህይወቱ ነገርክዋ። እንተ ንሳ ግን ሕራይ ኣይብሎን እየ ኣይትድከም በሎ ኢኻ ብምባል ዓጸወትኒ። ቅንይ ኢላ ኸኣ ኣነን ንስኻን ኣሕዋት ዲና ወላስ ብምባል ዘረባኣ ከይቀጸለት ሱቕ በለት። ኣነ እውን ኩነታታ ተረዲኡኒ ዝም በልኩ። በቲ ሓደ ወገን ከኣ ዓርከይ ኣመና ክርብሸንን ከናውጸንን ስለ ዝጀመረ ኣብ መንጎኦም ተቐርቀርኩ። እቲ ዓርከይ ኣብ ግዜ ሽግረይ ጸግዒ ስለ ዝኾነኒ ብጣዕሚ እየ ዝፈትዎን ዘኽብሮን። ንሳ ብጀካ ምሳኻ ምስ ካልእ ዝኾነ ወዲ ንቡር ኣይፍትንየ እያ ትብለኒ ዘላ። ንሱ ብወገኑ ብዘይ ብኣኣ ክነብር ከም ዘይክእል ወግሐ ጸብሐ ይደጋግመለይ ኣሎ። ኣነ ምስ ክልቲኤን ፍሉይ ፍቕሪ እየ ኣሕሊፈ። እቲ ምርጫ ድማ ካብ የማናይ ኢደይን ጸጋማይ ኢደይን ሓዲኡ ኮይኑኒ እሞ፣ ክቡራት ኣሕዋት በጃኹም ምኽርኹም ለግሱለይ። ኣነ ዘለኽዎ ሽወደን፣ ንሶም ዘለዉ ኸኣ ስዊዝ እዩ። ምኽርኹም ብሃንቀውታ እየ ዝጽበ ዘለኹ፣ ምኽንያቱ ኣብ ትምህርተይን ካልእ ማሕበራዊ ንጥፈታተይን ብሕማቕ እየ ተጸልየ ዘለኹ። ካብ ናይ ወትሩ ተኸታተሊኹም ሳሚ። ሰላም ሓውና ሳሚ፣ ብመጀመርታ ከም ተኸታተሊናን ደጋፊናን መጠን ከነመስግነካ ንፈቱ። ቀጺልና ኩሉ ጸገማትካ ከይሓባእካ ተገዲስካ ስለ ዘካፈልካና እውን የቐንየልና ክንብለካ ንደሊ። ኩሉ ግዜ ኣብ ህይወት ተጠንቂቕና እንውስኖም ምርጫታት እዮም ናብቲ ንብህጎ ነገራት ዘብጽሑና። ክቡር ሓውና ሳሚ፣ ፈለማ ምርጫ ናትካ እዩ ዝውሰን፣ ማለት ምስ ውሽጥኻ ምዕላል ከድልየካ እዩ። ኣብ ልብኻ ቦታ እንተ ደኣ ኣለዋ ኮይኑ እሞ ንስኻ እውን ብጣዕሚ ተፍቅራ እንተ ደኣ ኮንካ፣ ንዓርክኻ ቀስ ጌርካ ከተረድኦ ፈትን። ምኽንያቱ ፍቕሪ ቅድሚ ኩሉ ከም ዝኾነ ንዓኻ ምኽሪ ዘድልየካ ኣይኮነን። ብተወሳኺ ንሳ እውን ንዓኻ እያ ትደሊ ዘላ። እናበሃገትካ ናይ ካልእ ኩኒ ክትብላ ጽቡቕ ኣይኮነን። ስለዚ ንስኻ ኣብ መንጎ ዘቐርቅር የብልካን። ምኽንያቱ እቲ ውሳኔ ንጹር ስለ ዝኾነ፣ ማለት ዋላ ንስኻ እንተዘይደለኻያ ንሳ ንዕኡ ከም ዘይትደልዮ ኣረጋጊጻትልካ እያ። ክቡር ሓውና ሳሚ፣ ትርጉም ዕርክነት ከቢድ ምዃኑ ይርድኣና እኳ እንተኾነ፣ ትርጉም ፍቕሪ እውን ልዕሊ ኩሉ ከም ዝኾነ ኢና ከነረድኣካ ንፈቱ። ምኽንያቱ ከምቲ መጽሓፍ ቅዱስ ዝብሎ ፍቕሪ ማእሰር ኩሉ ፍጻሜ ስለ ዝኾነት። ነዚ ሕጂ ወሪድካ ዘሎ መንቀራቕሮ ብሓቀኛ ስምዒት ምስ እትውስኖ ኩሉ ከም ዝጋሃደልካ ኣይንጠራጠርን ኢና። ክቡር ሓውና ሳሚ፣ ብምኽርና ዓጊብካ ክትከውን ምሉእ እዩ ተስፋና። ኣብዚ ሒዝካዮ ዘለኻ ጉዕዞ ኸኣ ዓወትን ኣሳልጦን ንምነየልካ። ኣብ ቀጻሊ ተሳትፎኻ ኣይፈለየና። ሰሰናዩ ንዓኻ። ሰላም። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጻኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ስታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ፣ ሼር ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን መሃርን ኣዘናግዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።